ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ዘዳለናዮ መደብ ስፖርት ናባኹም ነብሎ። ሰናይ ጽንሖት። ኣብ ሓመድ ኣፍሪቃ ተወሊዶም ንምዕቡላት ሃገራት ዝወከሉ ፍሉጣት ተጻወትቲ ኩዕሶ እግሪ ዓለም። ብሰንኪ ካብ ነዊሕ ዘመናት ጀሚሩ ዝነበረ ስደት ደቂ ሰባት ናብ ምዕቡላት ሃገራት፣ ነቶም ድሒሮም ዝተወልዱ ናይ መንነት ቅልውላው ኣስዒብሎም እዩ። እዚ ናይ መንነት ቅልውላው ኣብ ምምራጽ ዜግነት ተጻወትቲ ኩዕሶ እግሪ እውን ግዲኡ ኣብ ምጽዋት ይርከብ። ብፍላይ ካብቶም ከም ሕሱብ ብጊላነት ናብ ምዕቡላት ሃገራት ዝተሸጡ ኣፍሪቃውያን ዝተወልዱ ተጻወትቲ ናይዚ ቅልውላው ብሰፊሑ ዝተጸልዉ እዮም። ኣብዚ እዋን እውን ዝሓሸ ህይወት ንምንባር ናብ ምዕራብ ዝሰግሩ ኣፍሪቃውያን ተጻወትቲ ግዳይ ናይዚ ምምራጽ ዜግነት ኩሉ ግዜ ምስ ክልተ ሃገራት ምስሕሓብ እዮም። ብፍላይ ዓበይትን ተጠመትትን ተጻወትቲ ኣብ ዝኾኑሉ ወርቃዊ ግዜኦም፣ ሓንቲ ኣብ መሬት ሃገረይ ተወሊዱ ትብል ኣፍሪቃዊት ክትከውን እንከላ፣ ካልኣይቲ ሃገር ድማ ኣብዚ ዓብዩ ትብል ኤውሮጳዊት ሃገር ኮይና፣ ዝተፈላለየ መንገዲ ክእምንኦምን ንሃገራቶም ወኪሎም ክጻወቱን ኣብ ዓቢ ስራሕ ከም ዝጽመዳ ይፍለጥ። በዚ ምስሕሓብ ክልተ ሃገራት ገለ ተጻወትቲ ብጸሊም መንነቶም ኣሚኖም ንኣደ ሃገሮም ክውክሉ ክውስኑ እንከለዉ፣ ገለ ድማ ነተን ዝዓበዩለን ምዕቡላት ሃገራት ክውክሉን ክመርጹን ክጻወቱን ርኢና ኢና። ኣብዚ ናይ መበቆል ዘስዓቦ ንመን ሃገር ትውክል ሕልኽላኽ መስርሕ፣ ብዘይካቶም ኣብዘን ኣፍሪቃውያን ሃገራት ዝውለዱ፣ እቶም ብትውልዲ ናይ ኣፍሪቃ ሓረግ ወለዶ ዘለዎም ኣፍሪቃውያን እውን ኣብዚ ደረጃ ምስ በጽሑ ካብ ክልተ ሃገራት ናይ ውክልና ዕድመ ምስ ቀረበሎም እዩ። ናይ ቀረባ ኣብነት ኣብ ጉዳይ ዜግነት ተጻወትቲ ዝጥቀስ፣ ጉዳይ ዜግነት ናይ ክንፊ ተጻዋታይ እንግሊዛዊት ጋንታ ወልቭስ ኣዳማ ትራውረ እዩ። ትራውረ ኣብዚ እዋን ብዘርእዮ ዘሎ ኣእማኒ ብቕዓት ካብ ዓበይቲ ሃገራውያን ጋንታታት ናይ ምስጋር መስርሕ ሓሊፉ ንኽልተ ሃገራውያን ጋንታታት ንምውናኑ ኣብ ቃልሲ ከም ዝኣትዋ ገይሩ እዩ። ትራውረ ብሓረግ ትውልዲ ኣፍሪቃዊ ክኸውን እንከሎ፣ ኣብ ከተማ ባርሴሎና ካብ ማልያውያን ስድራ ስለ ዝተወልደ ድማ ናይ ስጳኛ ዜግነት ክሕዝ ኣኽኢልዎ እዩ። በዚ ድማ ዝሓለፈ ወርሒ ኣብ ዝነበረ ናይ ሃገራውያን ጋንታ ጸወታ ካብ ሃገራዊ ፌደሬሽን ማሊ ጻውዒት ኣብ ዝቐረበሉ፣ ድሕሪ ሰለስተ መዓልቲ ድማ ካብ ኣሰልጣኒ ስጳኛ ሉዊስ ኤርኒከ ማልያ ስጳኛ ወድዩ ክጻወት ተመሳሳሊ ጻውዒት ቀረበሉ። ትራውረ ሽሕ እኳ ማልያ ስጳኛ ትሕቲ 16 ዓመት ወድዩ ተተጻወተ፣ ናይ ዓበይቲ ጸወታ ስለ ዘየካየደ ግን ካብታ ፌደሬሽን ማሊ ጻውዒት ዘቕረበሉ መዓልቲ ጀሚሩ ነታ ኣፍሪቃዊት ሃገር ክውክላ ይኽእል ከም ነበረ ዓንቀጻት ፊፋ የብርህ። ይኹን እምበር ትራውረ ድሕሪ ናይ ክንደይ ነግፈረግ ነታ ኤውሮጳዊት ሃገር ክውክላ ከም ዝመረጸ ኣብ ዝሓለፈ ወርሒ ዝተኻየዱ ጸወታታት ማልያ ስጳኛ ወድዩ ክጻወትን ከም ዝተዓዘብናዮ ይዝከር። ኣብዚ ጉዳይ ክስገር ዘይብሉ ኣብ ኤውሮጳ ተወሊዶም ንመበቆል ዓዶም ኣፍሪቃ ዝወከሉ ገለ ተጻወትትን ከም ዘለዉ እዩ። ከም ኣብነት ናይ ክንፊ ኣጥቃዓይ ኣርሰናል ኒኮላስ ፔፐ ኣብ ፈረንሳ እኳ እንተተወልደ ንኣፍሪቃዊት ሃገር ኣይቨሪ ኮስት ክውክል እንከሎ፣ ኬቨን ፕሪንስ ቦቲን ድማ ኣብ ጀርመን ተወሊዱ ክንሱ ንመበቆል ዓዱ ጋና ክውክል ዝተራእየ ተጻዋታይ እዩ። ንሎሚ ነቶም ብትውልዲ ሓረግ ኣፍሪቃውያን ግን ከኣ ካብ ኣፍሪቃ ወጻኢ ዝዓበዩን ነተን ምዕቡላት ሃገራት ዝወከሉ እልቢ ዘይብሎም ጸለምቲ ተጻወትቲ ንጎኒ ገዲፍና፣ ነቶም ኣብ መሬት ኣፍሪቃ ተወሊዶም ክነሶም ንኤውሮጳውያን ሃገራት ዝወከሉ ኣብ ግዜኦም ፍሉጣት ተጻወትቲ ዝነበሩን ገለ ድማ ኣብ ስሩዕ ጸወታ ዘለዉ ናባኹም ክነብሎም ኢና። እዞም ስዒቦም ዝዝርዝሩ ተጻወትቲ ንዝተወልዱለን ኣፍሪቃውያን ሃገራት ወኪሎም ተዝነብሩ፣ ብፍላይ ድማ ንኣፍሪቃ እንታይ ዓይነት ለውጢ መምጸኣላ ነይሩ ምበልኩም? ክኸውን ይኽእል እዩ ትብልዎ እናሓሰብኩም ናብቶም ተጻወትቲ ነሰጋግረኩም። ሰናይ ምክትታል። ጆሴ ቦሲንግዋ፣ ተወለደ ሃገር ኮንጎ፣ ዝወከለ ሃገር ፖርቱጋል። ናይ የማን ተኸላኻሊ ጋንታ ቸልሲ ነበር ቦሲንግዋ ቅድሚ ናብ ቸልሲ ምስጋሩ ኣብ መፋርቕ 2000 ዓመተ ምህረት ኣባልታ ብመሪኖ ትእለ ዝነበረትን ዕውትቲ ቻምፒየንስ ሊግ ዝኾነት ፖርቶ እዩ ነይሩ። ቦሲንግዋ ኣብ ዲሞክራሲያዊት ሪፓብሊክ ኮንጎ ተወልደ ኮይኑ ኣብ ፖርቱጋል ዝዓበየ እዩ። በዚ ድማ ናይ ፖርቱጋል ዜግነት ክረክብ ዝኸኣለ። እዚ ኣብ ቸልሲ ዓበይቲ ዋናጩ ዝዓተረ ተኸላኻላይ ዝተወልደላ ኣፍሪቃዊት ሃገር ገዲፉ ንኻልእ ኤውሮጳዊት ሃገር ክውክል ዝኸኣለ ተባሂሉ ኣብ ዝርዝር ኣትዩ ይርከብ። ኣብ 2009 ጋንትኡ ቸልሲ ኣብ ናይ ካልኣይ እግሪ ጸወታ ቻምፒየንስ ሊግ ኣንጻር ባርሴሎና ኣብ ሜዳ ኣብ ኣካታዒ መስርሕ ክትተርፍ ኣባላ ዝነበረ ቦሲንግዋ ነቲ ናይቲ እዋን ማእከላይ ዳኛ ዝነበረ ክርዳእኒ ዘይከኣለ ዘሎ እዚ ዳኛ ድዩ ወላ ሰራቒ ክብል ኣብቲ እዋን መረረኡ ብተዘካሪ መንገዲ ገሊጹ ነይሩ። ቦሲንግዋ ምስ ፖርቶን ቸልሲን ኮይኑ 2004 ከምኡ 2012 ዋንጫ ቻምፒየንስ ሊግ ክዓትር ዝኸኣለ ኣፍሪቃዊ ፖርቱጋላዊ ተጻዋታይ ኩዕሶ እግሪ እዩ። ፓትሪስ ኤቭራ፣ ዝተወለደላ ሃገር ሴኔጋል፣ ዝወከለ ሃገር ፈረንሳ። ናይ ቅድም ተጻዋታይ ዓበይቲ ጋንታት እንግሊዛዊት ማንቸስተር ዩናይትድን ኢጣልያዊት ጁቬንቱስን ዝኾነ ናይ ጸጋም ተኸላኻሊ ኤቭራ ንሴኔጋል ገዲፉ ንዓባይ ኤውሮጳዊት ሃገር ፈረንሳ ዝወከለ ኣብ ኣፍሪቃ እተወልደ ተጻዋታይ እዩ። ወላዲኡ ዲፕሎማት ናይ ሴኔጋል ከም ነበረ ዝግለጽ ኤቭራ እቲ ዘገርም 24 ኣሕዋት ዘለዎ ምዃኑ እዩ። ኣብ ማንቸስተር እንከሎ ደጋንቱ ቀጻሊ ይገርሞም ከም ነበረ ዝገልጽ ኤቭራ፣ ኩሎም ካብ ሓንቲ ሰበይቲ ዝተወልዱ ኣሕዋቱ ከም ዘይኮኑ ብቐጻሊ ክረድኦም ይፍትን ከም ነበረ የብርህ። ኣብቲ ደቡብ ኣፍሪቃ ዘአንገደቶ ዋንጫ ዓለም 2010 ምስቲ ናይቲ እዋን ኣሰልጣኒ ዝነበረ ራይሞንድ ዴሞኔጅ ተባኢሱ ክሳብ ልምምድ ምኻድ ብምእባይ ምስ ተጻወቲ ዝኣደመ ናይቲ እዋን ሓለቓ ሃገራዊት ጋንታ ፈረንሳ ዝነበረ ኤቭራ ኣብ ማርሴይ እንከሎ እውን ንሓደ ደጋፊ ካብ ቦትኡ ከይዱ ብኻራተ ክሳሎ ብምኽኣሉ ክሳብ ሕጂ ዘይርሳዕ ሕማቕ ተዘክሮ ተጻዋታይ ኮይኑ ተሰኒዱ ይርከብ። ማርሴል ዴሳይለ ዝተወለደላ ሃገር ጋና፣ ዝወከለ ሃገር ፈረንሳ። ኣብ እዋኑ ብቐሊሉ ዘይሕለፍ ናይ ማእከል ተኸላኻላይ ከም ነበረ ዝግለጽ ደሳይለ ብዝነበሮ ነቕ ዘይብል ተኽለ ሰውነት ኣብቲ እዋን ምስ ኣዲዳስ ሓቢሩ ዘካይዶ ዝነበረ ምውዕዋዕ ዘ ሮክ ዝብል ንድልዳሊኡ ዝገልጽ ሳጓ ጠቢቕዎ እዩ። ካብ ኣፍሪቃዊት ሃገር ጋና ገና ወዲ 4 ዓመት እንከሎ ናብ ፈረንሳ ዝተሰደደ ደሳይለ ኣብ ታሪኽ ህይወቱ ከም ዝገለጾ ኣብ ፈረንሳ ስለ ዝዓበኹ ፈረንሳዊ እየ። እታ ተወለድኩላ ሃገር ክውክላ ሓሲበ ኣይፈልጥን ክብል ንፈረንሳ ምውካሉ ከም ዘየጣዕሶ ዝገልጽ። ሮናልዶ ዝተወለደ ሃገር ኬፕ ቨርደ፣ ዝወከለ ሃገር ፖርቱጋል። ሮናልዶ ኣይበልኩን፣ ናይ ማእከል ተኸላኻሊ ሃገራዊት ጋንታ ፖርቱጋል ሮናልዶ ደኣ። ሮናልዶ ኣብ ኬፕ ቨርደ ዝተወልደን ጌና ኮተቴ እንከሎ ናብ ኤውሮጳዊት ሃገር ፖርቱጋል ዝገዓዘ እዩ። ሮናልዶ ኣብ ኬፕ ቨርደ ክውለድ እንከሎ እታ ሃገር ብፊፋ ኣፍልጦ ኣይነበራን። ይኹን እምበር ኣብዚ እዋን ካብቲ ዓቢ ናይ ኩዕሶ እግሪ ተጸዋዒ ዝኾነ ፌደሬሽን ኣፍልጦ ረኺባ ኣብ ዝሓለፈ ወርሒ ኣብ ዝወጸ መሳሊ ሃገራዊት ጋንታታት መበል 78 ደረጃ ክትሕዝ ክኢላ ኣላ። እንተኾነ እዚ ተኸላኻሊ ልዕሊ እታ ሓመድ ኣቑሒሙ ዝዓበየላ ሃገር ንዓበይቲ ተጻወትቲ ዓለም ዝሓዘለት ፖርቱጋል ክመርጽ ኣይተማጥአን። ሉዊስ ናኒ ዝተወለደላ ሃገር ኬፕ ቨርደ፣ ዝወከለ ሃገር ፖርቱጋል። ሉዊስ ናኒ ናይ ነዊሕ ግዜ ተካኢ ብሉጽ ተጻዋታይ ዓለም ክርስቲያኖ ሮናልዶ ክኸውን ዓቢ ተስፋ ሓዲርዎ ናብ ማንቸስተር ዩናይትድ ዝመጽእ ኣፍሪቃዊ ዝመበቆሉ ፖርቱጋላዊ እዩ። ናኒ ሽሕ እኳ ኣብ ገለ ጸወታታት ብሉጽነቱ እንተረኣየ ከምቲ ዝድለ ንሰበ ስልጣን ሬድ ዴቪልስ ክምስጥን ንሮናልዶ ዘረስዕ ብቕዓት ከንጸባርቕን ግን ኣይከኣለን። እዚ ድሕሪ ኣብ ማንቸስተር ዩናይትድ ዓበይቲ ዋንጫ ምዕታሩ ናብ ፌነርባቼ ዝተሰጋገረ ናይ ክንፊ ኣጥቃዓይ ሓደ ካብቶም ኣፍሪቃ ተወሊዶም ንኻልእ ሃገር ዝወከሉ ተጻወትቲ ኩዕሶ እግሪ እዩ። ናኒ ከም ሮናልዶ ኣብ ኬፕ ቨርደ ተወሊዱ ንሃገራዊት ጋንታ ፖርቱጋል ክውክል ዝሓረየ መዳሕንቱ ኣብ ኣፍሪቃ እተቐብረት ኣፍሪቃዊ ኤውሮጳዊ እዩ። ሸቶ ምስ ኣቑጸረ ብኣክሮባቲካዊ ምግልባጥ ሓጎሱ ዝገልጽ ናኒ ንፖርቱጋል ወኪሉ ልዕሊ 100 ኣህጉራዊ ጸወታታት ኣካይዱ ከም ዘሎ ይግለጽ። ፓትሪስ ቪየራ ዝተወለደላ ሃገር ሴኔጋል፣ ዝወከለ ሃገር ፈረንሳ። ዘይከም ደሳይለ ምስ ትውልዲ ዓዱ ሴኔጋል ብዙሕ ርክብ ከም ዘለዎ ዝግለጽ ቪየራ ብዙሕ እዋን ብጋዜጠኛታት ስለምንታይ ነታ ምዕራብ ኣፍሪቃዊት ሃገር ዘይወከልካ ተባሂሉ ተሓቲቱ እዩ። ብዝነበሮ ድልዱል ተኽለ ሰውነትን ምልከት ኩዕሶን ብሓይልን ብጥበብን ብሉጽ ኣመሓዳሪ ዓንከላት ማእከል ሜዳ ዝነበረ እናተኸላኸለ ዘከፋፍል ቪየራ ንኣርሰናል ብመሪሕነት ሓለቓ ጋንታ ን49 ጸወታት ከይተሳዕረት ታሪኻዊ ክብረ ወሰን ብምስናድ ዋንጫ ፕሪምየር ሊግ ክተልዕል ዓቢ ኣስተዋጽኦ ገይሩ እዩ። ንሃገረ ፈረንሳ ዝወከለ ቪየራ ዋንጫ ዓለም 1998 ከምኡ ዋንጫ ኤውሮጳ ክዓትር ከም ዝኸኣለ ይዝከር። ጋንትኡ ኣርሰናል ኣብ ፕሪምየር ሊግ እንግሊዝ ምስ ማንቸስተር ዩናይትድ ክትጻወት እንከላ ምስ መዘንኡ ሓለቓ ጋንታ ሬድ ዴቪልስ ዝነበረ ሮይ ኪን ዘሕለፎ ንተዓዘብቲ ዝምስጥ ስፖርታዊ ምትህልላኽ ዝዝከር ቪየራ ንምንታይ ንሴኔጋል ዘይወከለ ክምልስ እንከሎ ኣብ ግዜ ንእስነተይ ፌደሬሽን ኩዕሶ እግሪ ሴኔጋል ንብቕዓተይ ዝዕዘባ የዒንቲ ኣይነበሮምን። ንሴኔጋል ወኪለ ክጻወት እውን ኣይሓተቱንን። በዚ ድማ ናብታ ቆላሕታ ዝገበረትለይ ፈረንሳ ክውክል ዝመረጽኩ ክብል ምኽንያት ንሴኔጋል ዘይመወከሊኡ ኣቃይሑ ከም ዘይኮነ ኣብ እዋኑ መሊሱ ነይሩ። ክላውዲዮ ማከለለ ዝተወለደላ ሃገር ኮንጎ፣ ዝወከለ ሃገር ፈረንሳ። ከም ሃገረ ፈረንሳ ገይሩ ብኣፍሪቃውያን ዝመብቆሎም ብሉጻት ተጻወትቲ ዘጋየጸትን ዝማሞቐትን ኤውሮጳዊት ሃገር ዳርጋ የላን። ከም ኣብነት ኣብ ዝሓለፈ ዋንጫ ዓለም 2018 ካብቶም ነታ ሃገር ድሕሪ 20 ዓመት ዋንጫ ክትዓትር መሪሕ ተራ ዝተጻወቱ ወሰንቲ ተጻወትቲ ዝበዝሑ ኣፍሪቃዊ መበቆል ከም ነበሮም ኣብ እዋኑ ተገሊጹ እዩ። ስለ ዝኾነ ድማ ትራቨር ኖ ዝተባህለ ስታንዳፕ ኮሜድያን ኣብ እዋኑ ኣፍሪቃ ዋንጫ ዓለም ወሲዳ ክብል ብተዘዋዋሪ ጸለምቲ ንፈረንሳውያን ዓወት ከም ዘምጹላ ተዋዝዩ ነይሩ። ክላውዲዮ ማክለለ ድማ ኣፍሪቃዊት ሃገር ኮንጎ ኪንሻሳ ዝተወልደ ንፈረንሳ ዝወከለን ብሕብሪ ቆርበቱ ኣፍሪቃውያን ነኾርዓሉ ተጻዋታይ ኩዕሶ እግሪ እዩ። ብሉጽን ንማልዩ ዝጻወት ዝነበረ ማከለለ ካብ ማድሪድ ናብ ቸልሲ ብኣካታዒ መስርሕ ምስ ተሰጋገረ ፕሬዚደንት ማድሪድ ንማከለለ ዘረስዕ መንእሰይ ተጻዋታይ ክነምጽእ ኢና ክብል ተዛሪቡ ነይሩ። እንተኾነ መተካእታ ኣርሓ ማእከል ሜዳ ዝኾነ ማከለለ ክረኽቡ ነዊሕ ዓመታት ከም ተሸገሩ ናይቲ እዋን ተንተንቲ ይገልጹ። ኢሰፒዮ ተወልደላ ሃገር ሞዛምቢክ ዝወከለ ሃገር ፖርቱጋል። ሃገረ ፖርቱጋል ካብ ዝረኣየቶም ተጻወትቲ ምስቶም ክልተ ተዓወትቲ ባሎን ዲኦር ዝስራዕ እዩ። ኢሰፒዮ ኣብ ታሪክ ኩዕሶ እግሪ ሓደ ካብቶም ዝበለጹ ተጻወትቲ ከም ዝነበረ ዝግለጽ ኢሰፒዮ 1942 ኣብ ሓመድ ኣፍሪቃዊት ሃገር ሞዛምቢክ ከተማ ማፑቶ ዝተወልደ ንኤውሮጳዊት ሃገር ፖርቱጋል ዝሓረየን ኣፍሪቃዊ ኤውሮጳዊ ተጻዋታይ ነበር እዩ። ብዝነበሮ ቅልጣፈ፣ ኣትሌቲካዊ ብቕዓትን ብክልተ እግሩ ዝቆልዖም ነበረ ተርተር ቅላዓት ዝዝከር ኢሰፒዮ ምስ ፖርቱጋላዊት ቤኔፊካ ተዓዋቲ ኤውሮፓውያን ካብ ክኸውን ዝኸኣለ ናይታ ጋንታ ሓወልቲ እዩ። ኣብ 1965 ንሽልማት ብሉጽ ተጻዋታይ ዓለም ዝኾነት ባሎን ዲኦር ዝዓተረ ኢሰፒዮ ኣብ መበል 71 ዓመቱ ኣብ ጥሪ 2014 ካብዛ ዓለም ብሞት ዝተፈለየ ኣባል ስድራ ቤት ኩዕሶ እግሪ ዓለም እዩ። ጀላል ኣሳሞዋ ዝተወለደላ ሃገር ጋና ዝወከለ ሃገር ጀርመን። ምናልባት ገሌና ብፍላይ ድማ ድሕሪ 90ታት ዝተወልዱ ተኸታተልቲ ኩዕሶ እግሪ ዘይክትፈልጥዎ ትኽእሉ ኢኹም። ኣሳሞዋ ኣብ 1990 ካብታ ተወለደላ ሃገረ ጋና ናብ ጀርመን ዝገዓዘ፣ ናብ መወዳእታ ዓመት እዚ ዕቑድ ድማ ቀንድን ወሳንን ተጻዋታይ ሻልከ ክኸውን ከም ዝኸኣለ ታሪክ ህይወቱ የዘንቱ። ኣሳሞዋ በቲ ኣብ ሻልከ ዘርእዮ ነበረ ዓይኒ ዝስሕብ ብቕዓት ካብ ዓባይ ሃገራት ጋንታ ጀርመን ጸዊዕት ክመጹ ኣይደንጉየን። እቲ ናይ ፈለማ ኣብ ኣፍሪቃ ዝተወልደ ጸሊም ተጻዋታይ ንሃገረ ጀርመን ዝወከል ተባሂሉ ድማ ኣብ መዝገብታ ሃገር ሰፊሩ ይርከብ። ሓደ ካብቶም ኣብ መሬት ኣፍሪቃ መላሓምቶም ተቐረቱ እሞ ንኤውሮጳውያን ሃገራት ዝወከሉ ኣሳሞዋ ኣብ ሻልከ ብዝገብሮ ተራን ዓሚቕ ኣኽብሮትን ረኺቡ ካብ ኩዕሶ እግሪ ጥሮታ ዝተፋነወ። ክርስቲያን በንተከ ዝተወለደ ሃገር ኮንጎ ዝወከለ ሃገር ቤልጅዩም። ሓደ ካብቶም ኣብ ዝርዝር ተረርትን ድልዱላትን ተጻወትቲ ቀጻሊ ዝኣቱ በንተከ ኣብ ፕሪምየር ሊግ እንግሊዝ ምስ ዝተፈላለያ ጋንታት ክስለፍ ዝኸኣለ ኣጥቃዓይ እዩ። ኣብ ኮንጎ ዝተወልደ ንኤውሮጳዊት ሃገር ቤልጅዩም ወኪሉ ሸቶታት ኣብ ምውሓዝ ዝርከብ በንተከ ኣብ ዝርዝር ድሕሪ ቦሲንጓን ማከለለን ዝተወለደላ ሃገር ኮንጎ ሕቑኡ ዝሃባ ሳልሳይ ተጻዋታይ ኮይኑ ይርከብ። ብናይ ቅድም ዛየር እናተባህለት ትጽዋዕ ዝነበረት ኮንጎ ካብዞም ዓበይቲ ተጻወትቲ ገለ ኣበርክቶ ክትረክብ ትኽእል ከም ዝነበረት ኣብዛ ዓውዲ ዓሚቕ ዝበለ መጽናዕቲ ዝገበሩ ተንተንቲ ይገልጹ። ዊልያም ካርቫሎ። ዊልያም ናይ ሕጂ ኣባል ኣርሰናል ኣይኮንኩን ዝብል ዘለኹ፣ ካብ ኣብታ ነዊሕ ኣዋርሒ ተጻወትላ ስጳኛዊት ጋንቱ ሪያል ቤቲስ ኣብ ሃገራዊት ጋንታ ፖርቱጋል ብፍላይ ዋንጫ ዓለም 2016 ብዘርኣየ ህዱእ ናይ ማእከል ሜዳ ስራሕ እንዝክሮ ፖርቱጋላዊ ዊልያም ደኣ። ስፖርታዊ ቅርጺ ሰውነት ዘለዎን ዝሑል ግን ከኣ ማራኺ ዝኾነ ስራሕ ማእከል ሜዳ ዘርኢ ዊልያን ኣብ ዓመተ 1992 ኣብ ኣንጎላ ርእሰ ከተማ ሉዋንዳ ዝተወልደ፣ ካብ ንእስነቱ ናብ ፖርቱጋል ዝተሰደን ሕሉፍ ድሕረ ባይትኡ ይሕብር። እናተኸላኸለ ዘካፍል ዊልያን ናይ ኣንጎላን ፖርቱጋልን ዜግነት እኳ እንተነበሮ ነታ ተወለደላ ሃገር ገዲፉ ንፖርቱጋል ክውክል ዝወሰነ። ኣብ ናይ ትሕቲ 20 ዓመት ምስ ሃገራዊት ጋንታ ፖርቱጋል ክጻወት እንከሎ ካብ ፌደሬሽን ኣንጎላ ጻውዒት ዝቐርበሉ ዊልያም ንጻውዒት እቲ ፌደሬሽን ነጺጉ ማልያ ኤውሮጳዊት ሃገር ፖርቱጋል ክለብስን ቦትኡ ኣውሒሱ ካብ 2013 ጀሚሩ ምስ ዓባይ ሃገራዊት ጋንታ ፖርቱጋል ክሳብ ሕጂ ኣብ ክልተ ዋንጫ ዓለምን ተዓዋቲ ዋንጫ ኤውሮጳን ክኸውን ክኢሉ ዝርከብ። ዝበዝሕ ናይ ጸወታ ግዜኡ ምስ ስፖርቲንግ ሊዝበን ዘሕለፎ ኣብዚ እዋን ምስ ሪያል ቤቲስ ዝርከብ ዊልያን ኣብ ዝርዝር እቶም መጀመርያ ብርሃን ጸሓይን ዝረኣየሉን ኣህጉር ኣፍሪቃን ኣፍሪቃዊት ሃገርን ረጊጾም ንዝሓሸ ናብራን ዝዓበየለን ኤውሮጳውያን ሃገራት ዝወክሉ ተጻወትቲ ተሰሪዑ ይርከብ። ኣንሱማነ ቬራ ፋቲ። እዚ ተጻዋታይ ደኣ መን እዩ ትብሉ ትህልዉ ኢኹም። ኣንሱማነ ቬራ ፋቲ ማለት ግን ትስፉው ኮተቴ ተጻዋታይ ዓባይ ስጳኛዊት ጋንታ ባርሴሎና ዝኾነ ኣንሱ ፋቲ እዩ። ገና ወዲ 18 ዓመት ዘሎ ኣብ 2002 ኣብ ጊኒ ቢሳው ዝተወልደ ፋቲ ብቆልዑ እንከሎ ካብ መሬት ኣፍሪቃ ተላዒሉ ኣብ ኤውሮጳ ዘዕረፈ። ካብ ሕጂ ጀሚሩ ናይ ነዊሕ መጻኢ ተካኢ ሜሲ ክኸውን ብብዙሓት ወገናት ተስፋ ተነቢሩሉ ዘሎ ፋቲ ኣብ ባርሴሎና ብዙሓት ክብረ ወሰናት ኣብ ምስባር ከም ዝርከብ ይፍለጥ። ኣብ መበል 17 ዓመትን 311 መዓልታት ሸቶ ብምዝጋብ ናይ ኩሉ ግዜ ዝነኣሰ ኣመዝጋቢ ሸቶ ባርሴሎና ተባሂሉ ንናይ ሜሲ ክብረ ወሰን ዝሰበረ ፋቲ ኣብ ዝርዝር ኣብ ኣፍሪቃ ተወሊዶም ክነሶም ንኤውሮጳውያን ሃገራት ዝወክሉ ተጻወትቲ ክኣቱ ዝኸኣለ ኣብዚ እዋን ናይ ትሕቲ 21 ዓመት ሃገራት ጋንታ ስጳኛ ወኪሉ ኣብ ምጽዋት ስለ ዝርከብ እዩ። ሓደ ካብቶም ኣብ ስሩዕ ጸወታ ዘለዉ ኣፍሪቃውነቶም ረጊጾም ንኤውሮጳውያን ሃገራት ዘደልደሉ ተጻወትቲ ኣብ ንኡስ ዕድሚኡ ኣትዩ ዘሎ ፋቲ ኣብ መጻኢ ካብቶም ድሕሪ ምፍናው ክልተ ከዋኽብ ተጻወትቲ ኩዕሶ እግሪ ዓለም ዝኾኑ ሮናልዶን ሜሲን ኣብዚ መድረኽ ክነግሱ ተስፋ ተነቢሩሎም ዘሎ ንኣሽቱ ተጻወትቲ ምዃኑ ብሰፊሑ ይግለጽ። ኣልፎንሶ ዳቪስ ዝተወለደሉ ሃገር መዕቆቢ ስደተኛታት ጋና፣ ዝወከላ ሃገር ካናዳ። ኣብዚ እዋን ምስ ጀርመናዊት ዓንተር ኤውሮጳ ዓመት 2019-20 ዝኾነት ባየር ሙኒክ ዝጻወት ዘሎ ናይ ጸጋም ተኸላኻሊ ኣልፎንሶ ዳቪስ ስደቱ ናብ ምዕራብ ፍሉይ ዝበለ እዩ። ካብ ላይቤራውያን ስድራ ኣብ ሕዳር 2000 ከም ተወልደ ዝግለጽ ዳቪስ ኣብ ላይቤርያ ዘይኮነ ኣብ መዕቆቢ ስደተኛታት ጋና እዩ ተወሊዱ። እዚ ዝኾነሉ ድማ ኣብቲ እዋን ኣብ መበቆል ዓዱ ዝኾነት ላይቤርያ ብዝነበረ ካልኣይ ደማዊ ኲናት ሕድሕድ እዩ። እቲ ኣስታት ፍርቂ ሚልዮን ላይቤርያውያን ስድራ ቤታት ዘመዛበለ ኲናት ሓድሕድ ንስድራ ቤት ዳቪስ እውን ኣራኺቡሎም እዩ። ካብ ሃገሮም ወጺኦም ድማ ናብ መዕቆቢ ስደተኛታት ጋና ኣብ ዘምርሑሉ ዳቪስ ኣብቲ ቦታ ተወልደ። ወዲ 5 ዓመት ምስ ኮነ ምስ ስድራ ቤቱ ናብ ካናዳ ዝገዓዘ ዳቪስ ክሳብ ኣብ 2017 ብወግዒ ዜግነት ካናዳ ዝቕበል ላይቤርያዊ ምንባሩ እዩ ድሕረ ባይትኡ ዘዘንቱ። እንተኾነ ኣብ ሰነ 2017 ንዓባይ ሃገራዊት ጋንታ ካናዳ ወኪሉ ክጻወት ብምኽኣሉ ኣብ ታሪኽ እቲ ዝነኣሰ ተጻዋታይ ነታ ሃገር ዝወከለ ተባሂሉ ክብረ ወሰን ክሕዝ ክኢሉ እዩ። ኣብዚ እዋን ኣብ ባየር ሙኒክ ቦትኡ ኣውሒሱ ዝርከብ ዳቪስ እቲ ናይ መጀመርያ ተጻዋታይ ኣብ ዓቢ ሊግ ዝጻወት ኣብ 2000 ተወልደ ተጻዋታይ ክኸውን ክኢሉ ኣሎ። ብዘለዎ ቅልጣፈ፣ ንጥፈት፣ ፈጠራውነት፣ ኩዕሶ ምኽብካብን ዘቐብሎም ልክዕነት ዝሓለዉ ኳዕሳሱን ካብቶም ተጠመቲ ናይ ክንፊ ተኸላኸልቲ ዓለም ኮይኑ ዝርከብ ዳቪስ ኣብ ጥሪ 2019 ካብ ቫንኮቨር ዋይት ካብ ዝተባህለት ጋንታ ናብ ባየር ሙኒክ ድሕሪ ምጽንባሩ ኣብ ውሽጢ ሓጺር ግዜ ክደምቕ ዝኸኣለ ካብ መዕቆቢ ስደተኛታት ዝተበገሰ ብሉጽ መንእሰይ ተጻዋታይ እዩ። ዳቪስ ኣብዛ ናይ ሎሚ ዓመት ሮናልዶን ሜሲን ቦትኦም ብኻልኦት ዝተመንጠሉ ዳሕረይቲ ጋንታ ኤውሮጳ ብናይ ጸጋም ክንፊ ምክልኻል ንብዙሓት ተጻወትቲ በሊጹ ክስራዕ ብምኽኣሉ ጌና ኣብ ንእስነቱ ተወዳዳሪ ተጻዋታይ ምዃኑ ኣመስኪሩ ይርከብ። ዘይከምዞም ኣቐዲሞም ዝተዘርዘሩ ብዙሓት ተጻወትቲ ኣብ ኣፍሪቃ ተወልደ ግን ከኣ ንኤውሮጳውያን ሃገራት ዝወከለ ተጻወትቲ ዳቪስ ኣብ ኣፍሪቃ ተወልደን ንካናዳ ዝወከለን እቲ እንኮ ተጻዋታይ ኮይኑ ይርከብ። እዞም ልዕሊ 10 ዝኾኑ ካብ ኩዕሶ እግሪ ብጥሮታ ዝተፋነዉ ኣብ ስሩዕ ጸወታን ዘለዎም ኣፍሪቃዊ መበቆል ዘለዎም ተጻወትቲ ኩዕሶ እግሪ ካብ ኣፍሪቃ ብዝተፈላለየ መንገዲ ናብ ምዕቡላት ሃገራት ድሕሪ ምስዳዶም ንጸሊም ሕብሪ ቆርበቶም ጎስዮም ነተን ዝዓበዩለን ዝገዓዙለን ዳሕረዎት ሃገራቶም ወኪሎም ኣበርክቶኦም ሓዊሶም ይርከቡ። ቅድሚ 10 ዓመት ብራፋኤል ፖሊ ዝተባህለ ዶክተር ናይ ስፖርት ሳይንስ ዝተገረ መጽናዕቲ ስደት ኣፍሪቃውያን ተጻወትቲ ናይ ኤውሮጳ ኣብቲ እዋን ልዕሊ 571 ኣፍሪቃውያን ተጻወትቲ ኣብ 528 ጋንታት ናይ 36 ሊግ ኤውሮጳ ኣብ ምጽዋት ከም ዝርከቡ ንሓንቲ ጋንታ ብሬሾ 1.8% ከም ዝበጽሓ እቲ ጸብጻብ ይሕብር ነይሩ። ድሕሪ 10 ዓመት ድማ ክንደይ ኮን ይኸውን ብልክዕ ብዕጽፍታት ወሲኹ ኣሎ። እሞ እታ ኣብ ዋንጫ ዓለም ብሓሙሽተ ሃገራት ጥራይ ትውከል ኣፍሪቃ ክሳብ ሕጂ ተወሓደ ናብ ፍርቂ ፍጻሜ ዘይከኣለት ዘላ ኣደ 55 ሃገራት ዝኾነት ኣፍሪቃ እዞም ጸሊም ሕብሪ ቆርበቶም ዘለዎም ዘይወከሉ ብዙሓት ተጻወትቲ ዝሓብሩስ ኣበይ ኮን ምበጽሐት? ክሕሰብ ወይ ክሕለም ጥራይ ዝኽእል ዘይክውንነታዊ ፍጻሜ ኩዕሶ እግሪ ዓለም ኮይኑ ኣሎ። እምበኣርከ ዝኸበርኩም ተኸታተልትና ሎሚ ሒዝናዮ ዝመጻና መደብ እዚ ክትከታተልዎ ዝጸናሕኩም እዩ ነይሩ። ዝኾነ ርእይቶ ወይ ድማ ኣብ ቀጻሊ ክንድህስሶ ትደልይዎ መደብ ክትጽሕፉና ብኣኽብሮት እናዘኻኸርና ኣብ ዝመጽእ ብዝተፈለየ መደብ ክሳብ ንራኸብ ሰሰናዩ።